ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ልክዕ ሰዓት 9 ኣኺሉ ንሎሚ ቀዳም 22 ግንቦት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣሎና። ክሳብ ፍጻመ ምክትታልኩም ዝዕድም ሳምሶን ሃይለ እየ። ብቐንዲ ነጥብታቱ እፍልም። መራሕቲ ኔዘርላንድስ፣ ደቡብ ኣፍሪቃን ሩስያን ናይ ዮሃና መልእኽቲ ሰዲዶም። ሚኒስትሪ ፍትሒ ሰብኣዊ ክብረት ኩሉ ዜጋ ዘውሕስ ልዕልና ሕጊ ንምስፋን ይሰርሕ ኣሎ። ውጽኢት ስነ ጥበባዊ ውድድር ሽልማት ናጽነት 2021 ብወግዒ ተገሊጹ። ኣብ ሊብያ ተዋፊሮም ዘለዉ ግዳማውያን ሓይልታትን ዕሱባትን ንጸጥታ መላእ ዞባ ሰሜን ኣፍሪቃ ስግኣት ምዃኖም ተገሊጹ። ኣብ ናይጄርያ ብሓደጋ ምውዳቕ ነፋሪት ሓለቓ ስታፍ ሰራዊት እታ ሃገር ዝርከቦም 10 ሰባት ሞይቶም። ኣብ ቻይና ብዘጋጠመ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ንጉስ ኔዘርላንድስ ዊልያም ኣለክሳንደር፣ ፕረዚደንት ሪፓብሊክ ደቡብ ኣፍሪቃ ሲሪል ራማፎዛ፣ ከምኡውን ፕረዚደንት ሩስያ ቭላድሚር ፑቲን ብምኽንያት ጽምብል መበል 30 ዓመት ናጽነት ኤርትራ ናይ ዮሃና መልእኽቲ ሰዲዶም። ኣብቲ ናብ ህዝብን መንግስትን ኤርትራ ዝሰደድዎ መልእኽቲ፣ እቶም መራሕቲ ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ድሕሪ ምምናይ፣ ዝምድና ሃገራቶም ምስ ኤርትራ ንምዕዛዝን ንምድልዳልን ዘለዎም ድልየትን ቁርብነትን ኣረጋጊጾም። ንጉስ ኔዘርላንድስ ዊልያም ኣለክሳንደር ብተወሳኺ፣ ኣብዚ ለበዳ ኮቪድ-19 ዝኸበደ ኣህጉራዊ ብድሆ ኮይኑ ዘሎ እዋን፣ ሓባራዊ ጻዕርን ምድግጋፍን ኣገዳሲ ምዃኑ ብምጥቃስ፣ ንህዝቢ ኤርትራ ሓይሊ፣ ትብዓትን ጥዕናን ተመንዮም። ፕረዚደንት ፈደሬሽን ሩስያ ቭላድሚር ፑቲን ብወገኑ፣ ክልተኣዊ ዝምድና ኤርትራን ሩስያን ንሰናይ ክልቲኤን ሃገራትን ረብሓ ዞባዊ ጸጥታን ምርግጋእን ብዘገልግል መንገዲ መሊሱ ከም ዝድልድልን ከም ዝድንፍዕን ጽኑዕ እምነቱ ገሊጹ። ሚኒስትሪ ፍትሒ ሰብኣዊ ክብረት ኩሉ ዜጋ ዘውሕስ ልዕልና ሕጊ ንምስፋን ከም ራእይ ሒዙ ይሰርሕ ከም ዘሎ ሓቢሩ። ጋዜጠኛ ፍርቱና ዓንዶም ዘዳለወቶ ዜናዊ ጸብጻብ ይስዕብ። ሚኒስትሪ ፍትሒ ንባህልን ክብርታትን ሕብረተሰብ ኤርትራ ምርኩስ ዝገበረ፣ ፍትሕን ራህዋን ዝሰፈና ሃገር ምህናጽ፣ ከምኡውን ሰብኣዊ ክብረት ኩሉ ዜጋ ዘውሕስ ልዕልና ሕጊ ምስፋን ዝብል መሰረታዊ ራእይ ሒዙ ይሰርሕ ከም ዘሎ ሚኒስተር ፈውዝያ ሃሽም ብምኽንያት ጽምብል መበል 30 ዓመት ናጽነት ምስ ኤሪና ኣብ ዝገበረቶ ቃለ መሕተት ገሊጻ። ሚኒስተር ፈውዝያ፣ ርሕውነት ኣገልግሎት ፍትሒ ምርግጋጽ፣ ስሉጥን ርትዓውን ኣገልግሎት ምሃብ፣ ከምኡውን እምንቶን ተሳታፍነትን ሕብረተሰብ ኣብ መስርሕ ፍርዲ ምዕባይ፣ ካብ መሰረታውያን ተልእኾታት ሚኒስትሪ ፍትሒ ምዃኖም እውን ኣረዲኣ። እዞም ረቀቕቲ ባህላውያን ውርሻታት ሕብረተሰብና መሰረቶም ኩላህና ከም እንፈልጦ፣ ገለ ካብኦም ንምጥቃስ፣ ፍትሒ፣ ስኒት፣ ምክብባር፣ ልዕልና ሕግን ክጥቀሱ ይኽእሉ። ሚኒስትሪ ፍትሒ ከኣ ካብዚ መሰረት እዚ ብምብጋስ፣ ንኹሉ ዜጋ ዘውሕስ ልዕልና ሕጊ ኣብ ምስፋን ይሕልን። ከምቲ ቀዲመ ክብሎ ዝጸናሕኩ፣ ኣብ ምኹስኳሱ፣ ምክልኻሉን እዋናውነት ምልባሱን ዝኣክል ተመክሮ ኣብ ውሽጢ እዞም ዝሓለፉ 30 ዓመታት ፍልጠትን ተመክሮን ክነዋህልል ጸኒሕናን ኣለናን። እዞም ተዋህሊሎም ዘለዉ ተመክሮታት ምስ እዋናውነት፣ ምስቲ ናቱ ባህሪ ኢለ ክጠቕሶ ዝጸናሕኩ ኣገባብን ብምስናይ ክዓዪ ዝኽእል ብሞያ፣ ብስነ ምግባር፣ ካብ ኩሉ ብከላታት ሓራ ምዃንን ኣብ ርትዓውነት፣ ኣብ ርሕውነት፣ ኣብ ስሉጥነት ናይ ዝወሃብ ኣገልግሎታት ክዓዪ ሓላፍነት ዝስከም ወለዶ ኣብ ምኹስኳስ ክንሰርሕ ጸኒሕና። ተልእኾ ሚኒስትሪ ፍትሒ ንምዕዋት ኣብ ዝሓለፉ 30 ዓመታት ዕቱብ ዕዮ ከም እተሰላሰለ ዝሓበረት ካብ ቤት ጽሕፈት ኣኽባሪ ሕጊ ዞባ ዓንሰባ ኣኽባሪት ሕጊ ቅሳነት ካሕሳይ ድማ፣ ቀጻልነት ክብርታት ሕብረተሰብ ኤርትራ ብዘውሕስ ኣገባብ ከም እተሰርሐ ኣብሪሃ። ኣብዚ ርትዓውነት ምስኡ ተኣሳሲሩ ዝኸይድ እንታይ እዩ? ትካላት ፍትሒ ኣገልግሎት ኣብ ዝህባሉ ግዜ ዝኾነ ጉዳይ ናብአን ስለ ዝመጸ ብሕጊ መዳይ ይውድኣሉ ማለት ዘይኮነ፣ ነቲ ክብርታት ሕብረተሰብ ብዘሳተፈ መልክዑ ጉዳያት ንክፍጸሙ እውን ርሒብ ባይታ ዝፈጥራሉ ኩነታት ኣብ ምፍጣር ይስራሕ ኣሎ። እዚ ማለት እንታይ እዩ? ሕብረተሰብ ናይ ኤርትራ ጉዳያቶም ወይ ግርጭታቶም ካብ ብባእሲ ወይ ብሓደ ዘይጽቡቕ ነገራት ካብ ምውዳእ ንላዕሊ ብሰላማዊ መንገዲ ብዕርቂ ዝውድኣሉ ግዜያት እዩ ዝበዝሕ። ስለዚ ጉዳያት ኣብ ቤት ፍርዲ ምስ መጹ ብቐዳምነት ትካላት ፍትሒ ዝገብርኦ ነገር እንታይ እዩ? ብዕርቂ፣ በቲ ሕብረተሰብና ዝኾርዓሉ ዝበሃሉ ክብርታት ብሽምግልና ዝውድኣሉ ባይታ ምፍጣር እዩ። እዚ ሃዋህው እዚ ቀዳምነት ይፍጠር ማለት እዩ። ነቶም ሰብ ወገናት እዚ ነገር እዚ ክጥቀሙሉ ምትብባዕ ይግበር። እዚ ምስ ዘይከውን ድማ እቲ መስርሕ ፍርዲ ርትዓዊ ኮይኑ ንድሕሪ ሕጂ ዝመጽእ ዝምድና ናይቶም ተኸራኸርቲ ወገናት ብዘይጸሉ መንገዲ ርትዓዊ ዝኾነ ውሳነ ብምሃብ ጉዳያት መዕለቢ ይግበረሉ ማለት እዩ። ኣባል ክፍሊ ኣገልግሎት ሕጊ መንእሰይ ሰብሪ ኢብራሂም ብወገኑ፣ ብቑዕ ኩለንትናዊ ንቕሓት ዝውንን፣ ግሉጽን ተሓታትነት ዘለዎ ግቡእ ስነ ምግባር ዝዓጠቐን ትካላት ፍትሒ ከም ዝህልዉ ብምግባር፣ እምነት ሕብረተሰብ ክብ ምብባል ድማ ተመኣዛዝነት ሕጊ ምውሓስ ካብ ቀንዲ ተልእኾ ሚኒስትሪ ፍትሒ ከም ዝኾነ ኣረዲኡ። ኩሉ ጌርካ ሕብረተሰብ ንትካላት ፍትሒ እምነት ምስ ዘየሕድር፣ እዚ ከም ሓደ ዓቢ ጸገም እዩ ዝግለጽ ማለት እዩ። ነዚ ንምፍዋስ ድማኒ ልክዕ ኣብ ሕግታትና እውን ሰፊሮም ከም ዘለዉ፣ ሓደ እምነት ወይ ድማ ኣመኔታ ኣብ ትካላት ፍትሒ ከሕድር ዝኽእል ረቋሒ፣ ኩሉ ኣብ ኣብያተ ፍርዲ ዝህብኦ ውሳኔታት ህዝባዊ ሰነድ ብምዃኑ፣ ዝኾነ ተገልጋሊ ወይ ዜጋ ቅዳሕ ናይ ውሳኔታቱ ናይ ምርካብ መሰል ኣለዎ ማለት እዩ። እዚ ድማ ዝያዳ ነቲ ክፉትነትን ርሕውነትን ናይ ትካላት ፍትሒ ዘግህድ እዩ። ብኻልኣይ ደረጃ ዝረአ ድማ ብቐጻሊ ብዙሕ ሰብ ከም ዝፈልጦን ዝከታተሎን መጋባእያታትና ንህዝቢ ክፉት እዩ። ኩሉ ውሳኔታት ወይ መስርሕ ናይ ፍርዲ ኣብ ክፉት መጋባኢ እዩ ዝካየድ። ብዘይካ ብሕጊ ዝተደንገጉ ፍሉጣትን ድሩታትን ጉዳያት እንተዘይኮይኑ፣ ኩሉ ውሳኔታት ወይ መስርሕ ፍርዲ ኣብ ቅሉዕ መጋባእያ ስለ ዝካየድ፣ እዚ ድማ ህዝቢ ብቐጥታ ኣብ መስርሕ ፍርዲ ንኽሳተፍን ዋላ እውን ጉዳይ ዘይብሉ ሰብ እውን ኣብ ኣብያተ ፍርዲ መጺኡ ንኽመሃርን ኣካል ናይቲ ጸገም ዘይኮነ ኣካል ናይ ፍታሕ ኣብ ምዃን እውን ዓቢ ተራ ኣለዎ ማለት እዩ። ኣብዚ መዳይ እዚ፣ ሚኒስትሪ ፍትሒ ደረጃ ብቕዓት ሞያዊ ዓቕሚ ሰቡ ንምብራኽ ዝተፈላለዩ ሓጸርትን ነዋሕትን ስልጠናታት ክህብ ምጽንሑ ዝሓበረ መንእሰይ ሰብሪ፣ ኣብዚ ሕጂ እዋን ድማ ካብ ኩለን ዞባታት ንዝመጹ ኣስታት 100 መንእሰያት ኣብ ማእከል ስልጠና ሚኒስትሪ ፍትሒ መቐርካ ብደረጃ ሰርቲፊኬት ናይ ሕጊ ትምህርቲ ክወሃብ ምድላዋት ይገብር ከም ዘሎ ገሊጹ። መስርሕ ፍርዲ ካብ ዝጅምር ክሳብ ዝፍጸም ብቴክኖሎጂ ዝተደገፈ ብምግባር፣ ሃልኪ ግዜን ገንዘብን ዝነበሮ ኣሰራርሓ ንምቅላል ዝተጀመረ ስራሕ ከም ዘሎ እውን ብምጥቃስ፣ ኣብ መጻኢ ብዝለዓለ ከም ዝድፍኣሉ ኣነጺሩ። ኣብ መወዳእታ፣ ኣብ ኣቃውማ ትካላት ፍትሒ ምምሕያሻት ምግባር፣ ምንዳፍ ምምሕዳራዊ ሕጊ፣ ምእዋጅ ኣቃውማን ክለ ስልጣንን ኣብያተ ፍርዲ፣ ሞያዊ ስነ ምግባርን ስርዓት መጋባእያ ዘመሓድር ሕጊ ምእዋጅ፣ ክሳብ ሕጂ ዝተኣወጁ ሕግታት ብመልክዕ መጽሓፍ ኣሕቲምካ ምዝርጋሕ፣ ምምዕባል ሰብኣዊ ዓቕሚ፣ ምዕባይ ንቕሓት ሕብረተሰብ ኣብ ሕጊ፣ ከምኡ እውን ምምዕባልን ምትእትታውን ዘመናዊ ስርዓት ሓበሬታ ቴክኖሎጂን ናይ መጻኢ መደባት ሚኒስትሪ ፍትሒ ምዃኖም ተሓቢሩ። ልካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ። ብምኽንያት ጽምብል መበል 30 ዓመት ናጽነት ኤርትራ፣ ብሃገራዊ ኣወሃሃዲ ሽማግለ በዓላት ናይ ዝተዓደመ ስነ ጥበባዊ ውድድር ሽልማት ናጽነት 2021 ውጽኢት፣ ሎሚ ኣብ ሰዓታት ድሕሪ ቀትሪ ኣብ ኣስመራ ኣዳራሽ ሲኔማ ሮማ ኣብ ዝተኻየደን ብኤሪ ቲቪ ብቐጥታ ዝተፈነወን ስነ ስርዓት ብወግዒ ተገሊጹ። ኣብዚ ኣብ ኣርባዕተ ዓውድታት ማለት ድራማ፣ ትልሂት፣ ሙዚቃን ደርፍን ከምኡውን ስእላዊ ሙዚቃ ዝተኻየደ ሰለስተ መድረኻት ዘጠቓለለን ብዓይነቱ ናይ ፈለማ ውድድር ኣስታት 600 ስነ ጥበበኛታት ከም እተሳተፉ ኣብ ዝቐረበ ጸብጻብ ተገሊጹ። ኣብ መወዳእታ ድማ ኣብ ኣርባዕቲኡ ዓውድታት ብውልቅን ብጉጅለን ካብ መወዳድርቶም ጸብለል ዝበሉ ሽልማቶም ካብ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ኣልኣሚን መሓመድ ስዒድን ካልኦትን ተቐቢሎም። እቲ ስርዓት ገዳይምን መንእሰያትን ድምጻውያንን ሙዚቀኛታትን ብዘቕረብዎ መሰናድኦታት ደሚቑ ነይሩ። ኣብ ዝሓለፈ 30 ዓመታት ኣብ ምክልኻል ሳገምቲ ባልዓት ብሓፈሻ፣ ኣብ ምቁጽጻር ለበዳን ወራራትን ኣንበጣ ምድረ በዳ ድማ ብፍላይ ብዝተወስደት ዕቱብን ውሁድን ስጉምትታት ዓቢ ዓወት ከም እተመዝገበ ሚኒስትሪ ሕርሻ ኣፍሊጡ። ህዝባዊ ርክባት ናይቲ ሚኒስትሪ ንዘዋደዶ ጸብጻብ ገረመስቀል ገረዝግሄር ከቕርቦ እዩ። ኤርትራ ቅድመ ግንባር ንምርባሕ ሳገምቲ ባልዕ ብሓፈሻ ንኣንበጣ ድማ ብፍላይ ምዃና ዝገለጸ ሓላፊ ኣሃዱ ሳገምቲ ባልዕ ኣቶ ቴድሮስ ስዩም፣ ብእትኽተሎ ናይ ምክልኻል ስትራቴጂ ድሕሪ ናጽነት ንሳገምቲ ባልዕ ዝከታተል ፍሉይ ኣሃዱ ብምቋም፣ ምስ ዞባውያንን ኣህጉራውያንን ውድባት ጥቡቕ ናይ ምልውዋጥ ሓበሬታ ርክባት ብምፍጣር፣ ኣብ ባይታ ድማ ብደረጃ ነቑጣታት ግብራዊ ስርሒታት ብምትግባር ኣድማዒ ንጥፈታት ከም ዘሰላሰለት ኣብሪሁ። ሚኒስትሪ ሕርሻ ኣብ ውሽጢ 30 ዓመታት ኣቐዲምካ ናይ ምክልኻል ስትራቴጂ ሓንጺጹ፣ ከምኡ እውን ፍሉይ ኣሃዱ ብምቋም ምስ ዞባውያን ኣህጉራውያን ውድባት ጥቡቕ ናይ ሓበሬታ ርክብ ፈጢሩ። ብተወሳኺ ኣብ ናይ ምርባሕ ቦታታት ናይ ኣንበጣ ንቑጣታት ወይ መዓስከራት ብምስራት ስሩዕ ዝኾነ ኮለላታት ክገብር ጸኒሑ። ከምኡ እውን ኣብቲ ለበዳን ወራራትን ናይ ኣንበጣ ዝተራእየሉ ቦታታት ዕቱብ ዝኾነ ናይ ምቁጽጻር ስጉምትታት ክወስድ ጸኒሑ። ካብዘን ዝሓለፋ 30 ዓመታት ኣብተን 18 ዓመታት ደረጅኡ ዝፈላለ ለበዳታትን ወራርን ኣንበጣ ተኸሲቱ ምንባሩ ጠቒሱ ድማ፣ ብፍላይ ኣብ 1995፣ ኣብ 2006፣ ኣብ 2007፣ ኣብ 2013፣ ኣብ 2014 ከምኡውን ኣብ 2020 ካብ 50,000 ክሳብ 100,000 ሄክታር ኣብ ስፍሓቱ መሬት ሓደገኛ ዝርግሐን ብዝሕን ዝነበሮ ለበዳታት ኣንበጣ ከም ዝተራእየ፣ እንተኾነ ግን ብዝተገብረ ውሁድ ጻዕሪ ኣብ ትሕቲ ቁጽጽር ከም ዝኣተወ ሓቢሩ። ብጠቕላላ ኣብ ውሽጢ 30 ዓመታት ኣብ ልዕሊ 528,000 ሄክታር ብመልክዕ ለበዳ ዝተረኣየ ኣንበጣ ንምቁጽጻሩ ከም ዝተኻእለ ዝሓበረ ኣቶ ቴድሮስ፣ ብሓፈሻ ዓመታዊ ብገምጋም ኣብ ልዕሊ ፍርቂ ሚልዮን ሄክታር ኮለላ ከም ዝካየድ ብምንጻር፣ ሕመረት ናይቲ ኣብ ምቁጽጻር ኣንበጣ ዝተመዝገበ ዓወት ዕቱብ ዳህሳስን ኮለላን ምንባሩ ኣረጋጊጹ። ህላውነት ኣንበጣ ንምፍላጥ ዝተገብረ ኮለላን ዳህሳስን እንተርኢና፣ ዓመታዊ ልዕሊ ፍርቂ ሚልዮን ሄክታር ኮለላ ይግበር ነይሩ። ብጠቕላላ ክረአ ከሎ፣ ኣብ ውሽጢ 30 ዓመት ልዕሊ 15 ሚልዮን ሄክታር ኮለላ ተገይሩ። ኣቶ ቴድሮስ ኣብ መወዳእታ፣ ካብ ቀረባ ዓመታት ኣትሒዙ ኣብ ኣወዳድባ መኸተ ኣንበጣ ብዝተገብረ ለውጢ፣ ሰራዊት፣ ምምሕዳራትን ህዝብን ኣካል ናይዚ ጥሙር መኸተ ብምዃን ብውህደት ይስራሕ ከም ዘሎ ኣነጺሩ። ከም ኣካል ናይቲ ናይ ምክልኻል ስትራቴጂ፣ ን1200 ክኢላታት ከምኡውን ንልዕሊ 200,000 ህዝብን ኣባላት ሰራዊትን ስልጠና ከም ዝተዋህበ፣ ማዕከናት ዜና ሃገርና ድማ ኣፍልጦ ህዝቢ ኣብ ምዕባይ ወሳኒ ተራ ከም ዝተጻወታ ሚኒስትሪ ሕርሻ ገሊጹ። ኣብዚ ዓውዲ እዚ ኣፍልጦ ናይ ሕብረተሰብ ትሑት ብምንባሩ፣ ንምክልኻል ኣንበጣ ከኣ ኣፍልጦ ናይ ሕብረተሰብ ምዕባይ ኣካል ናይቲ ወፍሪ ብምዃኑ፣ ኣብ ዝሓለፈ 30 ዓመት ልዕሊ 1200 ክኢላታት፣ ከምኡ እውን ልዕሊ 200,000 ህዝብን ሰራዊትን ብምስልጣን ኣፍልጦኦም ከም ዝዓብን ኣብቲ ዝግበር ዝነበረ ወፍሪ ድማ ዓቢ ኣበርክቶ ከም ዝህሉን ተገይሩ። ሎሚ 22 ጉንበት ኣብ መወሸቢ ማእከላት ዞባታት ማእከልን ጋሽ ባርካን ብዝተገብረ ናይ ላቦራቶሪ ምርመራታት 11 ዜጋታት ብኮሮና ቫይረስ ምልካፎም ተረጋጊጹ። ንሳቶም 10 ኣብ ኣስመራ ዞባ ማእከል፣ ሓደ ድማ ኣብ ኣዲባራ ዞባ ጋሽ ባርካ ተወሺቦም ጸኒሑ እዮም። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3932 በጺሑ ኣሎ። 3711 ካብዚኦም ሓውዮም ዝተፋነዉ፣ 14 ብሞት ዝተፈልዩ፣ 207 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 22 ጉንበት 2021። ኣብ ንኡስ ዞባ ጊንዳዕ ምምሕዳራት ከባቢ ሸኽ ዑመርን ሑጺትን ብልዕሊ 4 ሚልዮን ናቕፋ ዝተሃንጻ ናይ መባእታ ኣብያተ ትምህርቲ ኣገልግሎት ጀሚረን። ቅድሚ ምስራሕ ናይዘን ኣብያተ ትምህርቲ ተምሃሮ ኣብ ዳሳትን ብዚንጎ ዝተሰርሐ ክፍልታትን ይመሃሩ ምንባሮም፣ እዚ ድማ ንመስርሕ ምምሃርን ምስትምሃርን ምቹእ ስለ ዘይነበረ፣ ኣብ ውጽኢት ተምሃሮ ተሳትፎኦምን ቀጻልነቶምን ኣሉታዊ ጽልዋ ከም ዝነበሮ ይግለጽ። ርእሰ መምህር ናይታ ኣብ ሼኽ ዑመር ዝተሃንጸት ናይ መባእታ ቤት ትምህርቲ መምህር ሓሰን ዓሊ፣ ድሕሪ ህንጸት እታ ቤት ትምህርቲ ተሳትፎ ደቂ ኣንስትዮ እናዓበየ ይመጽእ ከም ዘሎ ሓቢሮም። መምህር ሓሰን ዓሊ ኣስዒቡ፣ ተሳታፍነት ተምሃሮ ኣብ መኣዲ ትምህርቲ እውን እናዓበየ ስለ ዝመጸ፣ ብተበግሶ ህዝቢ ክልተ ተወሰኽቲ ክፍልታት ንምስራሕ መደብ ከም ዘሎ ኣብሪሁ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜና ሒዝና ክንምለስ ኢና። ምሳና ጽንሑ። ኣብ ሊብያ ተዋፊሮም ዘለዉ ግዳማውያን ሓይልታትን ዕሱባትን ንጸጥታ መላእ ዞባ ሰሜን ኣፍሪቃ ብስግኣት ምዃኖም ወኪል ሕቡራት ሃገራት ኣብታ ሃገር ገሊጹ። ህላወ እቶም ሓይልታት ኣብቲ ዞባ ሽበራውያን ክጫጭሑ ምቹእ ባይታ ፈጢሩ ከም ዘሎ ዝጠቐሰ እቲ ወኪል፣ ኣብ ዝሓጸረ ግዜ ክወጹ ብ21 ጉንበት ኣብ ዝሃቦ መግለጺ ጸዊዑ። ኣብ ወርሒ ጥቅምቲ 2020 ኣብ መንጎ መንግስቲ ሊብያን ተቓወምትን ዝተበጽሐ ስምምዕ ምቁራጽ ተኹሲ፣ ኣብታ ሃገር ዓስኪሮም ዘለዉ ናይ ግዳም ሓይልታት ኣብ ውሽጢ ሰለስተ ኣዋርሕ ጠቕሊሎም ክወጹ ዝብል ነጥቢ ይርከቦም። ይኹን እምበር፣ እቶም ሓይልታት ናይ ምውጻእ ተበግሶታት ይወስዱ ብዘይምህላዎም፣ ትግባረ ናይቲ ዝተበጽሐ ስምምዕ ኣብ ሓደጋ ከይኣቱ ተሰጊኡ ኣሎ። ኣብ ሊብያ ልዕሊ 20,000 ግዳማውያን ሓይልታትን ዕሱባትን ተዋፊሮም ምህላዎም ጸብጻባት ይጠቕሱ። ብመሪሕነት ኪዳን ሰሜን ኣትላንቲክ ኔቶ ካብ 2011 ኣብታ ሃገር ዝካየድ ዘሎ ምትእትታው ጠንቂ ናይዚ ገና ሰላማዊ መዓልቦ ዘይረኸበ ቅልውላው ምዃኑ ይሕበር። ዝኸበርኩም ተዓዘብትና፣ ዜና ንምዝዛም ቀንዲ ኣርእስታት ዜና ደጊምና ክንፋነወኩም። መራሕቲ ኔዘርላንድስ፣ ደቡብ ኣፍሪቃን ሩስያን ናይ ዮሃና መልእኽቲ ሰዲዶም። ሚኒስትሪ ፍትሒ ሰብኣዊ ክብረት ኩሉ ዜጋ ዘውሕስ ልዕልና ሕጊ ንምስፋን ይሰርሕ ኣሎ። ውጽኢት ስነ ጥበባዊ ውድድር ሽልማት ናጽነት 2021 ብወግዒ ተገሊጹ። ኣብ ሊብያ ተዋፊሮም ዘለዉ ግዳማውያን ሓይልታትን ዕሱባትን ንጸጥታ መላእ ዞባ ሰሜን ኣፍሪቃ ስግኣት ምዃኖም ተገሊጹ። ኣብ ናይጄርያ ብሓደጋ ምውዳቕ ነፋሪት ሓለቓ ስታፍ ሰራዊት እታ ሃገር ዝርከቦም 10 ሰባት ሞይቶም። ኣብ ቻይና ብዘጋጠመ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ።